ኣብ ዞባ ደቡባዊ ቀይሕ ባሕሪ ብዝካየድ ዘሎ ቀጻሊ ጎስጓሳትን ጻዕርታትን ቁጽሪ ኣብ ትካላት ጥዕና ዝሓርሳ ኣዴታት ዕቤት ከም ዘመዝገበ ጨንፈር ሚኒስትሪ ጥዕና እቲ ዞባ ብ4 ለካቲት ኣብ ከተማ ዓሰብ ኣብ ዘካየዶ ኣኼባ ሓቢሩ። ብመሰረት ዝቐረበ ጸብጻብ ኣብ ዝሓለፈ ዓመት 58 ሚእታዊት ካብተን ኣብ ትካላት ጥዕና ዝሓረሳ ኣዴታት ኣብ መጸበዪ ነፍሰ ጾራት ግቡእ ኣተኣላልያን ክንክንን ዝተገብረለን ምዃነን ተፈሊጡ። ዑረት ንምውጋድ ብዝተኻየደ ወፍሪ ድማ ኣብ ጢዖ፣ ዕድን ከተማ ዓሰብን ን126 ዜጋታት መጥባሕቲ ዓይኒ ከም እተኻየደ ዝጠቐሰ እቲ ጸብጻብ፣ ኣብቲ ዞባ ብዙሕ ተርእዮታት ሕማም ዓሶ እኳ እንተዘየለ፣ ከጋጥም ንዝኽእል ንምቁጽጻርን ንምክልኻልን ግን 31 ሽሕ ላምስያታት ከም እተዓደለ ኣብሪሁ። ብዘይካዚ ኮም ብዝመርሖ ሓባራዊ ጽሬት 55 ሚእታዊት ዓድታት እቲ ዞባ ቀልቀል ኣብ ደገ ካብ ምውጻእ ነጻ ከም ዝኾና ክበርህ እንከሎ፣ ኣብ መሰረታዊ ክንክን ቅድምን ድሕርን ሕርሲ፣ ኣገልግሎት ክታበት፣ ምክልኻል ተመሓላለፍትን ዘይተመሓላለፍትን ሕማማት፣ ከምኡውን ካልኦት ጥዕናዊ መዳያት ሓያል ጻዕርታት ከም እተኻየደን ዕዉት ውጽኢት ከም እተረኽቦን ተነጺሩ። ሓላፊ እቲ ጨንፈር ኣቶ ኣሰፋው ገብረሚካኤል ኣብ ዘስምዖ ቃል፣ በብእዋኑ ዝዋደድ ዘሎ ሕክምናዊ ትሕተ ቅርጽን ዝብርኽ ዘሎ ሰብኣዊ ዓቕምን ምስቲ ዝዓቢ ዘሎ ንቕሓት ተደሚሩ ኣብ ምውሓስ ጥዕና ዜጋታት ጽቡቕ ገስጋስ ይምዝገብ ከም ዘሎ ጠቒሱ፣ ኣብ ዝውጠኑ መደባት ስራሕ፣ ውህደትን ጻዕርን ኣባላት፣ መሻርኽትን ህዝብን ክዓዝዝ ጸዊዑ። ሚኒስተር ኣሚና ኑር ሑሴን ብግዲኣ፣ ኣብ ምምዕባል ዓቕሚ ሰብን ትሕተ ቅርጽን፣ ከምኡውን ቀረብ መድሃኒት፣ ምትእትታው ሓደስቲ ናውቲ ስራሕን መሳለጥያታትን ብዝለዓለ ይስራሕ ከም ዘሎ ጠቒሳ፣ ስግኣት ኤልኒኖ ገና ስለ ዘይተቐንጠጠ፣ ሰብ ሞያ ጥዕና ቀጻሊ ምድላዋትን ጻዕርታትን ከካይዱ ኣዘኻኺራ። ኣብ ከባቢ ሓውሲ ከተማ ፎርቶ ተደኲና እትርከብ ኣሕዳሪት ቤት ትምህርቲ ፎርቶ ሳዋ ኣብ ዕለታዊ ንጥፈታታ ትጥቀመሉ ፕሮጀክት ቀረብ ማይ ተዛዚሙ ኣገልግሎት ክህብ ከም ዝጀመረ ዳይሬክተር እታ ቤት ትምህርቲ መምህር መሓመድ ጅምዕ መሓመድ ሓቢሩ። እቲ ፕሮጀክት ጨንፈር ሚኒስትሪ ትምህርቲ ዞባ ጋሽ ባርካ፣ ምምሕዳር ንኡስ ዞባ ፎርቶ ሳዋን ነበርትን ተወሃሂዶም ብዘካየድዎ ጻዕሪ ኣብ መፈጸምትኡ ከም ዝበጽሐ፣ ተማሃሮን ኣለይቶምን ዝጥቀሙሉ ፎርኖ ንምትካል ዝካየድ ዘሎ መስርሕ ድማ ብጽቡቕ ይስጉም ምህላዉ ኣረዲኡ። ኣመሓዳሪ እቲ ንኡስ ዞባ ኣቶ ኣቡበከር ማሕሙድ ብጊድኡ፣ ኣገዳስነት ናይታ ቤት ትምህርቲ ዕዙዝ ምዃኑ ብምጥቃስ፣ ጸገማታ ደረጃ ብደረጃ ንምፍታሕ ኣበርክቶ ህዝቢ ንምዕባይ ክስርሓሉ ምዃኑ ኣረጋጊጹ። ተማሃሮን ኣለይትን ኣብ ዝሃብዎ ርእይቶ፣ ንነዊሕ እዋን ኣሸጊርዎም ዝጸንሐ ጸገም ማይ ፍታሕ ብምርካቡ ዝተሰምዖም ሓጎስ ብምግላጽ፣ ንጥፈታት ምግራብ ንምክያድ ዘለዎም ድልውነት ኣረጋጊጾም። ኣሕዳሪት ቤት ትምህርቲ ፎርቶ ሳዋ ካብ ዝተፈላለያ ራሕቂ ዘለወን ከባቢታት ዝመጹ ተማሃሮ ተቐቢላ ናይ ማእከላይን ካልኣይን ደረጃታት ኣገልግሎት ትህብ። ኣብ ዞባ ጋሽ ባርካ ኣብ ጎኜ፣ ፎርቶ ሳዋን ኣቑርደትን ሰለስተ ኣሕደርቲ ኣብያተ ትምህርቲ ከም ዘለዋ ጸብጻባት ጨንፈር ሚኒስትሪ ትምህርቲ የመልክት። ኣብ ንኡስ ዞባ ኣፍዓበት ኣብ እትርከብን ልዕሊ 10,000 ነበርቲ ዘለውዋን ቃምጨዋ ዝተዋደደ ትካላት ማሕበራዊ ኣገልግሎት ኣብ ምጥርናፎም ዓቢ ተራ ይጻወት ከም ዘሎ ነበርቲ ገሊጾም። ንሳቶም ንኤሪና ኣብ ዝሃብዎ ሓበሬታ፣ ዓዶም ኣብ 1967 ብጸላኢ ስለ ዝነደደት ነበርታ ፋሕ ከም ዝበሉ ብምዝካር፣ ድሕሪ ናጽነት ብዝተገብረላ ቆላሕታ ግን ከካብ ዘለውዎ ተመሊሶም ኣብ ሕርሻን ንግድን እናነጠፉ ርጉእ ህይወት ይመርሑ ከም ዘለዉ ኣረዲኦም። ኣመሓዳሪ ምምሕዳር ከባቢ ናሮ ኣንስ ኣቶ ዑመር ሳልሕ ብወገኑ፣ ማእከል ጥዕና ካብ መዋእለ ህጻናት ክሳብ ካልኣይ ደረጃ ዝዝርግሓ ሓሙሽተ ኣብያተ ትምህርቲ፣ ከምኡውን ብጸሓያዊ ጸዓት ዝሰርሕ ሸሞንተ ናይ መዐደሊ ነቑጣታት ዘጠቓለለ ፕሮጀክት ማይ ተዋዲድሎም ከም ዘሎ ሓቢሩ። ብዘይካዚ 400 ዘመናዊ ህንጻታት ከም ጠሓንቲ እኽሊ፣ ፎርኖ፣ ድኳናት፣ ኣብያተ ምግብን መስተን ዝኣመሰሉ 40 ንግዳውያን ትካላት ምስ ኣብ ኣፍዓበት፣ ናቕፋ፣ ቅሮራ፣ ጉልቡብን ሽዕብን ዘራኽብ ጽርግያን ከምኡውን ኣብ 60 ሄክታር ዝለምዕ ጀራዲንን ከም ዘሎ ኣብሪሁ። ኣብ ምምሕዳር ከባቢ ናሮ ኣንስ እትርከብ ቃምጨዋ ካብ ኣፍዓበት ንሸነኽ ሰሜናዊ ምብራቕ 30 ኪሎ ሜተር ትርሕቕ። ንምንቅስቓስ ተሽከርከርቲ ከጸግም ዝጸንሐ ጽርግያ ዋሊኩ ከረን ብህዝባዊ ወፈራ ተጸጊኑ። ወኪል ኤሪና ሄርሞን መኮነን ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ንምንቅስቓስ ተሽከርከርቲ ከጸግም ዝጸንሐ ጽርግያ ዋሊኩ ከረን ነበርቲ ናይቲ ምምሕዳር ከባቢ ብዘሰላስሎ ማእቶታዊ ወፈራታት ተጸጊኑ። ኣመሓዳሪ እቲ ምምሕዳር ከባቢ ኣቶ በኺት ጉብጣን ንኤሪና ኣብ ዝሃቦ ሓበሬታ፣ እቲ ኣብ ግዜ ክራማት ዝተበላሸወ ጽርግያ ነበርቲ ጉልበቶምን ገንዘቦምን ኣወሃሂዶም ብማሽነሪ እናተሓገዙ ከም ዝጸገንዎ ጠቒሱ፣ እቲ ዝተዓመ ስራሕ ኣብ ምውሓስ ጽሬት ከባቢ እውን ዓቢ ተራ ከም ዘለዎ ገሊጹ። መስርሕ ምዝርጋሕ መስመር ጽሩይ ዝስተ ማይ እውን ይሰላሰል ከም ዘሎ ዝሓበረ ኣቶ በኺት፣ ምስቲ ምምሕዳር ከባቢ እትጥርነፍ ዖና ርእሰ ውጥን ክዳለወላ ተላብዩ። ክረምቲ ተባሓጎገ ጽርግያታት ነይሩ፣ ንመኻይን ኣሸጋሪ፣ እዩ ነይሩ። ስለዚ ብዓብዩ ኸዓ ልዕሊ 1500 ስድራ ቤታት ዘገልግለሉ መስመር እዩ። ሓራት ክትዕትወና ሓደ ተስፋ ኣሎ። ካልእ ብዓብዩ ናይ ቦጣት ጸገም ኣሎ። ብዓብዩ እዚ ቦታ እዚ ፕላን ክወጾ ከሎ ኣብ ገለገለ ፈጺሙ ውሒጅ ዝኣትዎ ገዛውቲ ማእለያ ዘይብሉ ኣሎ ኣብዚ። ስለዚ ነዊሕቲ ስራሕ ዝድለ ወይ ዝኸይድ ግን ብዓብዩ እዛ ሎሚ ወሲድናዮ ዘለና እዚ መስመር እዚ ከመይ ገይሩ መኻይን ከይተሸገራ ከም ዝሓልፋ። ልዕሊ ኩሉ እቲ ህዝቢ ኣብኡ ዘሎ ውሁድ እዩ። ዝበልካዮ ዝገብር ህዝቢ እዩ ዘሎ። ስለዚ ብዙሕ ደሸግረና የለን። ዋላ እዘን ዝብለን ዘለኹ መደባት እውን ብሕጂ ክንሰርሐን ህዝቢ ሒዝና ዋላ ሓንቲ ዝጎድለና ነገር የለን። ነበርቲ ብግድኦም ብህዝባዊ ማእቶታት ዝሰላሰሉ ናብ ልምዓትን ምዕባለን ከባቢኦም ዝቐንዑ ዝተፈላለዩ ንጥፈታት ብቐንዱ ንረብሕኦም ምዃኖም ስለ ዝኣምኑ ይደፍእሉ ከም ዘለዉ ብምምልካት፣ ምስ ምስፋሕቲ ምምሕዳር ከባቢ ሓደ ምእኩል ዕዳጋ ክዋደደሎም ተላብዮም። ነቲ ማእቶት ከም ናቱ ስራሕ ገይሩ እዩ ዝወስዶ። እታ ማእቶት እውን ውፅኢታ ስለ ዝሪኣ ዘለኻ ሕጉስ እዩ። ካበይ ናበይ ኣበይ በፂሕና ኣለና። ቀደም እዚ በረኻ ነይሩ፣ ሕጂ ርኢኻ ብፃዕሪ ሰብ ኣብ ከምዚ በፂሑ ኣሎ። እዚ ቀዳማይ ፍታሕ ተፈቲሑ ኣሎ። ኣብዚ እውን እንዳሰፍሐ ኸይ ስለ ዘሎ ገና እቲ ዘድልዮ ነገር ሹቅ ክኸውን ከኣ ንጽበዮ ኣለና። ሓንቲ ካብ ሸሞንተ ምምሕዳራት ከባቢ ከተማ ከረን ዝኾነት ዋሊኩ 1500 ስድራ ቤታት ይነብርኣ።